ናብ ኣፍሪቃ ምብጻሕ ዝገብር ዘሎ ምክትል ሚኒስትር ወጻኢ ጉዳያት ኣሜሪካ ክሪስቶፈር ላንዳው ዝመርሖ ላዕለዋይ ልኡኽ ሕቡራት መንግስታት ኣሜሪካ ኣብ ኢትዮጵያ ምብጻሕ የካይድ ዘሎ ኮይኑ ምስ ቀዳማይ ሚኒስትር ኢትዮጵያ አብይ ኣሕመድ ተራኺቡ ኢትዮጵያን ኣሜሪካን ጸጥታዊ ምትሕብባርን ንኸዕምቋ ስምዕ ከም ዝተገብረ ተገሊጹ። ቀዳማይ ሚኒስትር ኢትዮጵያ አብይ ኣሕመድ ምክትል ሚኒስትር ወጻኢ ጉዳያት ኣሜሪካ ክሪስቶፈር ቲ ላንዳው ከምኡ ድማ ኣዛዚ እዛ ኣሜሪካ ኣብ ኣፍሪቃ ጀነራል ዳግቪን ኣንደርሰን ተቐቢሉ ዘዘራረበ ኮይኑ እቲ ርክብ ሃናጺ ከም ዝነበረን ኣብ መንጎ ክልቲአን ሃገራት ዘሎ ርክባት ብዝምልከት ዓሚቕ ዘተ ከም ዘካየዱን ኢትዮጵያን ኣሜሪካን ከዓ ጸጥታዊ ምትሕብባርን ንኸዕምቋ ከም ዝተረዳድኡን ከም ዝተሰማምዑን ተገሊጹ ዝርከብ። እዞም ላዕለዎት ሰበስልጣን ምምሕዳር ዶናልድ ትራምፕን ኣብ ኢትዮጵያ ምብጻሕ ዝገብሩ ዘለዉ ከም ኣካል ናይቲ ናብ 4 ሃገራት ኣፍሪቃ ንምብጻሕ ዘበገስዎ ዑደት ምዃኑ ይግለጽ። ዑደቶም ናብ ግብጺ፣ ኢትዮጵያ፣ ኬንያን ጅቡትን ዘንቀለ ምዃኑ እውን ኣቐዲሙ ወፂኡ ኣብ ዝነበረ ዜና ተሓቢሩ እዩ። ምክትል ሚኒስትር ወጻኢ ጉዳያት ኣሜሪካ ክሪስቶፈር ላንዳው ብተወሳኺ ብጀካ ምስ ቀዳማይ ሚኒስትር ኢትዮጵያ አብይ ኣሕመድ ምስ ሚኒስትር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ተራኺቡ እውን ክልተኣዊ ዝምድናታት ከምኡ ድማ ኣብ ሓበራዊ ንኽልቲኦም ዘገድሶም ዞባዊ ጉዳያት ከም ዘተዩ ተገሊጹ እዩ። እቲ ኣካል ናይቲ ናይ ኣሜሪካ ልኡኽ ኮይኑ ናብ ኢትዮጵያ ዑደት ዝገበረ ኣዛዚ ናይ ኣሜሪካ ናይ ኣፍሪቃ እዝ ዝኾነ ጀነራል ዳግቪን ኣንደርሰን ብተወሳኺ ብጀካ ምስ ላዕለዎት ሰበስልጣን ምርኻቡ ኣብቲ ምስ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ዝገበረ ርክብ ናብ መደበር ሓይሊ ኣየር ኢትዮጵያ ምብጻሕ ከም ዝገበረ ዝተገለጸ ኮይኑ ምስ ሚኒስተር ምክልኻል ኢትዮጵያ ዓይሻ መሐመድ ኣብ ዝተራኸበሉ እዋን ድማ ኣብ ዝወፀ ሓበራዊ መግለጺ ኣሜሪካ ንኢትዮጵያ ስትራቴጂካዊት መሓዛ ጌራ ከም እትሪኣዮ ሓቢሩ። ኢትዮጵያ ንኣፍደገ ባሕሪ ብዝምልከት ንኤርትራ ዝተኻተኹ መግለጺታት ብላዕለዎት ሰበስልጣናን መራሒኣ ቀዳማይ ሚኒስትር አብይ ኣሕመድን ይወጽእ ኣብ ዘለወሉ ግዜ ካብ ብዙሓት ሃገራት ደገፍ ንምርካብ ብዛዕባ ኣፍደገ ባሕሪ መግለጺታት ኣብ እተውጻሉ ዘላ እዋን እስራኤል ኢትዮጵያ ብሰላማዊ መንገዲ ኣፍደገ ባሕሪ ንምርካብ ንእትገብሮ ጻዕሪ ከም እትድግፍ ኣምባሳደራት ተዛሪቦ። ኣምባሳደር እስራኤል ኣብ ኢትዮጵያ ኣቭራም ንጉሴ ኣብ ዝሃቦ መግለጺ ንኢትዮጵያ ኣፍደገ ባሕሪ ሃገራዊ ረብሓ ቁጠባዊ ዕብየት ከምኡ ድማ ዞባዊ ምርግጋእ ዘምጽእ እዩ ድሕሪ ምባል ብዲፕሎማስያውን ሰላማውን መንገዲ ኣፍደገ ባሕሪ ንምርካብ እትገብሮ ጻዕርታት ድማ እስራኤል ትድግፎ እያ ክብል ተዛሪቡሎ። ከም ዝፍለጥ ቅድሚ ሕጂ እውን ማዕከናት ዜና ኢትዮጵያ ምስ ከም ናይ ሩስያ ኣምባሳደርን ካልኦት ናይ ወጻኢ ሃገራት ዲፕሎማሰኛታትን ኣብ ዝገብርዎ ርክብ ብዛዕባ ኣፍደገ ባሕሪ ዘለዎም ርእይቶ ሕቶ ዘቕርቡ ኮይኖም በተደጋጋሚ ከዓ እቶም ናይ ወጻኢ ዲፕሎማሰኛታት ኢትዮጵያ ብሰላማዊ መንገድን ዲፕሎማስያዊ መንገድን መስመር ኣፍደገ ባሕሪ እትረኽበሉ መንገዲ ከም ዝድግፉ ከም ዝገለጹ እያ ብማዕከናት እቲ ሃገር ክግለጽ ዝጸንሐ። ሕጂ እውን ኣምባሳደር እስራኤል ኣብ ኢትዮጵያ ኣቭራም ንጉሴ ምስ ሓንቲ ጋዜጣ ፕላስ እትበሃል ምስ መንግስቲ ኢትዮጵያ ቅርበት ዘለዋ ማዕከን ኣብ ዝገበሮ ቃለ ምሕትት እዩ ሕቶ ኣፍደገ ባሕሪ ኣብ ዝቐረበሉ 130 ሚልዮን ዝበጽሕ ህዝቢ ዘለዋ ኢትዮጵያ ኣፍደገ ባሕሪ የድልያ እዩ ንሃገራዊ ጸጥታኣ ከምኡ ድማ ቆጠባኣ ንምስጓም። ስለዚ እስራኤል ኢትዮጵያ ብሰላማዊ መንገዲ ኣፍደገ ባሕሪ እትረኽበሉ መንገድታት ትድግፍ እያ ኢሉ። ኣብ ኢትዮጵያ 7 ሰዓታት ብዝወሰደ መጥባሕቲ ዝተቆርጸ ብልዕቲ ሓደ መንእሰይ ብዓወት ዳግመ ተኸላ ከም ዝተገብረ ተገሊጹ። ምቑራጽ ብልዕቲ ናይቲ መንእሰይ ከዓ እቲ መንእሰይ ባዕሉ ብቐዳም ኣብ ገዛእ ርእሱ መጉዳእቲ ድሕሪ መብጽሑ ዘጋጠመ እዩ። ይኹን እምበር ኣብ ሓጺር ግዜ ናብ ሕክምና ክኣቱ ብምኽኣሉ ኣብታ ለይተቲኣ እቲ መንእሰይ ዕዉት መጥባሕቲ ተገይሩሉ ዝተቆርጸ ብልዕቱ ብዓወት ዳግመ ተኸላ ከም ዝተገብረሉ ተገሊጹሎ። ኣብቲ እቲ መጥባሕቲ ዝተገብረሉ ሆስፒታል ሓላፊ ክፍሊ መጥባሕቲ ዶክተር ዓብዱረዛቅ ዓሊ ሂብዎ ኣብ ዘሎ መግለጺ እቲ መትልኡ ዝተቆርጸሉ ሰዓት ኣብ ግምት ብምእታው መሊሱ እንተተተኺሉ ከሰርሕ ይኽእል ኢልና ወሲና ክብል ተዛሪቡ። መትልኡ እቲ መንእሰይ ሙሉእ ብምሉእ ስለ ዝተቆርጸ ዑደት ደሙ ከም ዘቋረጸን ቅድሚ ናብ ሆስፒታል መብጽሑ ድማ ን9 ሰዓታት ኦክሲጅን ይወሃብ ከም ዝነበረን እውን እዚ ሓኪም ሓቢሩሎ። እንተኾነ ብዙሕ መድመይቲ ኣይነበረን እቲ ቃንዛ ቅልል ዝበለ ነይሩ ብምባል ኣብ ሆስፒታል ኣብ ዝበጽሓሉ እዋን ኩነታቱ ኣዝዩ ኣሰካፊ ከም ዘይነበረ እውን እቲ ዶክተር ገሊጹ። እቲ መንእሰይ ብልዕቱ ምስ ተቆረጸ ድሕሪ ሰዓታት ናብ ሆስፒታል እኳ እንተተወስደ 5 ሴንቲሜትር ዝቆመቱ ካብ ብልዕቱ ዝተቆርጸ ክፋል ኣብ በረት ተገይሩ ናብ ሆስፒታል ስለ ዝተወሰደ እቲ ዳግመ ተኸላ ብዓወት ንኽፍጸም ክቃለል ከም ዝገበሮ ዶክተር ዓብዱረዛቅ ገሊጹ። ኣብ ኢትዮጵያ ከምዚ ዓይነት መጥባሕቲ ክፍጸም እዚ ንመጀመርታ ግዜ
كم زخونه ات دكتور يزارب ادمحجي ولا كوان مولو بملو عوت انت زي كونه زتقورص بالعت داغمه تخلا تفتين نيريو يخون بر اتشنتن دغفت مواقرات طرايو داغماي كتحاسكي إلو زنبره سلازو خونه دما اتناي شو حكمنا بعابي وصيتاوي نبرن እዚ ሕጂ ተፈጺሙ ዘሎ ዳግመ ተኸላ መጥሎ ናይ ዘመን እሰይግን ሰራውር ደመን መትንታተን ብልዕቱ ዳግማይ ብምትእሳር ናብቲ መበገሲኡ በመምላሱ እቲ ዓይነት መጥባሕቲ ፈላማ እዩ ክብል ዶክተር ዓብድረዛቅ ክገልጽ እንከሎ ብዓወት ከም ዝተዛዘመ ድማ ገሊጹ ንሱ ኣብ ዝሃቦ መግለጺ መጽናዕታት ከም ዘመልክትዎ ድሕሪ ምቁራጽ መትንን ሰራውር ደመን ኣብ ብልዕቲ ጭዋዳ ስለዘየለ ክሳብ 16 ሰዓታት ከይሞቱ ክጸንሑ ይኽእሉ እዮም ጭዋዳ ዝርከበሉ ከባቢ ን4 ሰዓታት ጥራይ ክጸንሕ ዝኽእል ይብል እቲ ዝተቆርጸ ብልዕቲ ናይቲ መንእሰይ ድማ ካብ ዝተረፈ ኣካሉ ን9 ሰዓታት ጥራይ ተፈሊጹ ጸኒሑ ስለዚ ድማ እቲ መስርሕ ሕክምና ክዕወት ክኢሉ አለ ኢሉ هاجرات عالمنا باسبورتن ناب كندي هاجرات بزي فيزا يأتو بزبل ملك عمتاو زوات زرزر عغمي باسبورتات ستفلالي هاجرات حجون واتي أبزلو واللغزي ارترا تركبن شدشت هاجرات أب عالم اتن زحامق باسبورت زلوان هاجر بمخان أب دحري تسريعا ارترا أب قونا أفغانستان سمين كوريا سوريا بانغلاديشن يمنن بمخانيا بدرجة عالم أب تن شدشت زحامق باسبورت زلوان زرزر هاجرات آتي أتركب هنلي زبال حدا زي منقستاو التكال عمتاوي زتفلالي هاجرات عالمنا عغمي باسبورت اندهسيسو نخندي هاجرات بزي فيزا يأتو نخندي هاجرات ك فيزا يدليو بمتصراي بدرجة عالم زرزر زحامقن زحيلن باسبورت زغمت كوينو ابزنا يلو معمد دما افغانستان اتا زحامق باسبورت زلوا هاجر بمخانيا اب دحري تسريع زلا دحر افغانستان اب زرزر زحامق باسبورت تغميت ازلا سمين كوريا خوينا نسمين كوريا تختيلا سوريا دحري بانغلاديش تحري آدم يمن بدحري يمن دما إيرترايا تقميت أتركب أبزر زرزر زحمق باسبورتا اللو تبهيلا أبدحري تقميت أزلا أفغانستان باسبورتا نعسان 4 هاجرات رايو بزي فيزا كأتوك أزغل تنبعل سوماليا عراق باكستان زامسلا هاجراتون سمن أبزرزر زحمق باسبورت زلون هاجرات تقميت أزلو خوينو مبزحدن أزن هاجرات دما بوليتيكاون قوطباون وشتاوت أجمات زلون زيغاتاتن ببزحي زسددو بحقاو منقدين وصاي هاجرات بفلاي دما ناب إيروبان أمريكا ناب زاات ولدما عقبان ناي محتاج تخولهم زلعله زخونه هاجرات ين زحيله باسبورت هالليون زيغاتاتن ناب زبزح هاجرات بزي فيزا كأتو زخله هاجرات دما أب قدميت سنغافور تقميت أزلا خوينا باسبورت سنغافور ناميتن 92 هاجرات بزي فيزا يأتو بمخوان دما اتزحيله باسبورت كوينا لا دحري سنغافور ناي دوب كوريان جابانن باسبورتات كال اي اتم زحيلو باسبورتات كوينمون أبز زرزر تقميت أمام زركبو أبساساي درجة دما دنمارك لكسمبرغ اسبانيا شويدن سويسرلاندن حبيرن باسبورتن 286 هاجرات بزي فيزا كأتو زخيل بمخانو بحنسابيان أبز ترتاه تقميت أنزلوا أبرا عيدما أوستريا بلجيوم فنلندا فرنسا غريك جرمن ايرلاند عدد إليان هولندا نرويج كقمت أنكلوا بدهر عندما هنغاري برتغال سلوفاكيا سلوفينيان حبرات إمارات عربية تقميت أنزلوا أبسلاسا قداموت مالت زحيله باسبورت زلون هاجرات دما غرات إيروبيين عبللتي كوينن زركبا نحجز تدالو الزيناتات إزينيرو بكالك سب الرغب سلام نعخم